ዕዙዝ ሰላምታና ተቐበሉ። ፈነውና ብምክትታል ትርከቡ ዝኸድኩም ተዓዘብትና ከመይ ትውዕሉ? ሎሚ ቀዳም 27 ታሕሳስ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣልማዕቲ ጀራዲን ፎርቶ ሳዋ ውሕሉል ኣጠቓቕማ ጸጋታት ክኽተሉ ጻውዒት ቀሪቡ። ኣስናን ብጽሬት ክተሓዝን ቀጻሊ ምክትታል ክግበረሉን ሞያውያን ኣዘኻኺሮም። ኣብ ኢግላ ንኡስ ዞባ ዓዲ ቀይሕ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ዕቤት ኣመዝጊቡ። ኣብ ዜናታት ወጻኢ፣ መንግስቲ ቻይና ኣብ ልዕሊ 28 ኩባንያታት ኣሜሪካን 10 ላዕለዎት ኣካየድቲ ስራሕን እገዳ ወሲኑ። ፕሬዚደንት ሰሜን ኮርያ ኣብ 2026 መጠን ምፍራይ ሚሳይልን ተተኮስትን ብዝለዓለ ክሰፍሕ ኣዚዙ። ሓለዋ ሰውራ ኢራን ልዕሊ 4 ሚልዮን ሊትሮ ዘይሕጋዊ ነዳዲ ዝጸዓነት መርከብ ኣብ ወሽመጥ ፋርስ ከም ዝሓዘ ኣፍሊጡ። ዝርዝር ዜና። ኣልማዕቲ ጀራዲን ፎርቶ ሳዋ ውሕሉል ኣጠቓቕማ ጸጋታት ክኽተሉ ንንጥፈታቶም ብዝምልከት ኣብ ዝተኻየደ ኣኼባ ጻውዒት ቀሪቡ። ወኪል ኤሪና ሃብቶም ብርሃንን ዘዳሎ ጸብጻብ ስቲፋኖስ ግርማይ ከቕርቦ እዩ። ኣብ ንኡስ ዞባ ፎርቶ ሳዋ ገማግም ሩባ ሳዋ ብማሕበር ተጠርኒፎም ኣብ ልምዓት ኣሕምልትን ፍረታትን ዝነጥፉ ሓረስቶት ኣብ ከባቢኦም ንዘሎ ተፈጥሮኣዊ ጸጋታት ብውሕሉል ኣገባብ ክጥቀምሉ ጻውዒት ቀሪቡ። ንንጥፈታቶም ብዝምልከት ኣብ ዝተኻየደ ኣኼባ ኣቦ ወንበር ማሕበር ኣቶ መሓመድ ዑስማን ኣሕመድ፣ ጎኒ ጎኒ እቲ ፍርያቶም ብምዕባይ ጠለብ ዕዳጋታት ንምምላእ ዘካይድዎ ጻዕሪ፣ ንድሕነት ኣከባቢ ቀዳምነት ብምሃብ ኣብ ኣጠቓቕማ ማይን መሬትን ዓቲቦም ክሰርሑ ጻዕርታት ይካየድ ከም ዘሎ ገሊጾም። ሓላፊ ኣሃዱ ቁጠባዊ ልምዓት ኣቶ ዑቕበ ገብረኣምላኽ ብወገኑ፣ ኣልማዕቲ ጀራዲን ብኽነት ዘወግድ ኣገባብ ተጠቃምነት መሬት ተኸቲሎም ምህርቶም ንምስሳን ክሰርሑ፣ ኣብ ሓምላይ መግቢ እንስሳን ልምዓት ፍረታትን ኣቓልቦ ክገብሩ፣ ልዕሊ ኩሉ ድማ ኣብ ተጠቃምነት ባህርያዊ ሃብቲ ጥንቁቓት ክኾኑ ኣተሓሳሲቦም። ሓላፊ ቤት ጽሕፈት ሕርሻ ኣቶ ሃብቶም ሓድሽ ብግድኡ፣ እቲ ንኡስ ዞባ ንልምዓት ፍረታት እውን ምቹእ ክነሱ፣ መብዛሕትኦም ሓረስቶት ኣብ ኣሕምልቲ ጥራይ ዝተደረተ ንጥፈታት የካይዱ ምህላዎም ብምጥቃስ፣ ፍርያቶም ብዓይነት ንምምሕያሽ ክጽዕሩ፣ ምህርቶም ንምዕባይ ኣብ ዝካየድ ጻዕሪ ድማ ኣብ ክንዲ ኣብ ስፍሓት መሬት ኣብ እቶታውነት ጸቒጦም ክሰርሑ መኺሮም። ኣልማዕቲ ድማ ብማሕበር ምጥርናፎም ኣድማዒ ስራሕ ክዓሙ፣ ተመክሮ ክለዋወጡን ፍርያቶም ብምእኩል ኣገባብ ናብ ህዝቢ ክቕርቡን ከም ዝሓገዞም ብምጥቃስ፣ ቤት ጽሕፈት ኣታዊ ውሽጢ ሃገር ብቐረባ ግብርን ካልኦት ግቡኣትን ዝኸፍልሉ ምቹእ ባይታ ክፈጥረሎም ኣተሓሳሲቦም። ኣብ 2001 ዝቖመ ማሕበር ኣልማዕቲ ጀራዲን ንኡስ ዞባ ፎርቶ ሳዋ፣ ኣብ ኣስታት 1442 ሄክታር ዘልምዑ 177 ምዝጉባት ኣባላት ኣለውዎ። ናብ ካልእ ዜና ምስ ንሰግር፣ ካብ ረኽስን ቃንዛን ንምድሓን ኣስናን ብጽሬት ክተሓዝን ቀጻሊ ምክትታል ክግበረሉን ሞያውያን ይመኽሩ። ወኪል ኤሪና ሜሮን ተስፋማርያም ዘዳለዎ ዜናዊ ጸብጻብ ዳናይት ገብረህይወት። ኣስናን ብጽሬት ክተሓዝን ቀጻሊ ምክትታል ክግበረሉን ኣብ ኮማዊ ሆስፒታል ዓተከሌዛን ሓኪም ስኒ ቤንሁር ብርሃነ ኣዘኻኺሩ። ኣስናንና ባዕልና ክንከናኸኖን ክንሕከሞን ይግባእ ድሕሪ ምባል፣ ጽሬት ኣፍ ዘይምዝውታርን ልዑል መጠን ሽኮር ምህላኽን ካብ ቀንዲ ጠንቅታት ምቡኽባኽ ኣስናንን ቃንዛን ምዃኖም ብምግላጽ፣ ጽሬት ኣፍ ንሓፈሻዊ ጥዕና ወሳኒ ስለ ዝኾነ፣ ድሕሪ ምምጋብና ብስሩዕ ኣፍና ከነጽሪ ኣተሓሳሲቡ። ወልፍታት ትምባኾ፣ ሽጋራን ኣልኮላዊ መስተን ኣብ ጥዕና ኣስናንና ከቢድ ሳዕቤናት ስለ ዘኸትሉ፣ ነፍሲ ወከፍ ዜጋ ካብዞም ወልፍታት ተቖጢቡ ግቡእ ጽሬት ኣስናን ከዘውትር፣ ከምኡውን ቃንዛን ረኽስን ኣስናንን ግርጻንን ንምውጋድ ናብ ሰብ ሞያ ብምኻድ ጥዕና ኣስናኑ ክከታተል መኺሩ። ሓላፊ ኮማዊ ሆስፒታል ዓተከሌዛን ነርስ ቀለብ ኣብርሃ ብወገኑ፣ ምክትታል ጥዕና ኮምን ስድራ ቤትን፣ ክታበት፣ ምክትታል ነፍሰ ጾራትን ሕርስን፣ ወለንታዊ መርመራ፣ ምኽርን ማዕዳን ከምኡ እውን ፋርማስን ሕክምና ስንን ዘጠቓልል ኣገልግሎታት ከም ዝህቡ ብምግላጽ፣ ብብዝሕን ዓይነትን እናሰፍሐ ይኸይድ ከም ዘሎ ኣብሪሁ። ምኽፋት ሕክምና ስኒ ንነበርቲ ናይቲ ከባቢ እፎይታ ከም ዝፈጠረ ብምጥቃስ፣ ናይ ዓይኒ ሕክምና ክኽፈት ተላብዩ። ኮማዊ ሆስፒታል ዓተከሌዛን ን11 ምምሕዳራት ከባቢ ኣገልግሎት ይህብ። ኣብ መባእታ ማእከላይን ካልኣይን ደረጃ ቤት ትምህርቲ ኢግላ ንዞባ ዓዲ ቀይሕ ተሳታፍነት ደቂ ኣንስትዮ ኣብ ማእዲ ትምህርቲ ዕቤት ከም ዘመዝገበ ርእሰ መምህር ናይታ ቤት ትምህርቲ መምህር ዑስማን ዓብደላ ናስር ገሊጾም። ኣብዛ ቤት ትምህርቲ ቁጽሪ ተምሃሮ ደቂ ኣንስትዮ ኣብ ዓመተ ትምህርቲ 2018 2019 ኣስታት 290 ዝነበረ፣ ኣብ ዓመተ ትምህርቲ 2024 2025 ናብ 450 ከም ዝደየበ፣ ቁጽሪ ትምህርተን ብግቡእ ዝዛዘማ እውን ብዕጽፊ ከም ዝወሰኸ ገሊጾም። መምህር ዑስማን ወሲኹ፣ ኣብ ርሑቕ ገጠራት ሓሓሊፍካ ዝረአ መርዓ ትሕቲ ዕድመ ንምግታእ ዝካየድ ጎስጓሳት ክሕይል፣ እታ ቤት ትምህርቲ ድማ ህንጻዊ ጽገና ክግበረላ ተማሕጺኑ። ኣብ ንግዳውን ወሃብቲ ኣገልግሎትን ትካላት ከተማ ከረን ብዝተኻየደ ስሩዕ ናይ ምቁጽጻር ስራሕ ዝተረኽቡ ናይ ተጠቃምነት ዕለቶም ዝወደቐ ሃለኽቲ ተወጊዶም። እቶም ብኣባላት ሕግን ስርዓትን ምምሕዳር ከተማን ናይ ስራሕ መሻርኽቶምን ኣብ ድኳናት፣ ዕዳጋታት፣ ኣብያተ መግብን መስተን ብዝተገብረ ተፍትሽ ዝተታሕዘ ሃለኽቲ፣ ዝብላዕን ዝስተን ከምኡ እውን መነጻጽሂ ብሕጊ ዝተኸልከለ ረቂቕ ፌስታልን ከም ዘጠቓልል ሓላፊ ሕግን ስርዓትን ኣቶ ክብረኣብ እንድርያስ ሓቢሩ። ኣብ መወዳእታ ህዝቢ ኣብ ምግዛእ ሃለኽቲ ጥንቃቐ ከዘውትር፣ ጠንቂ ጥዕናዊ ጸገማት ካብ ዝኾኑ ሃለኽቲ ነገራት ክግታእን ረቂቕ ፌስታል ከወግድን ብምልባው፣ ንጥፈት ዝሓወሱን ዕለቱ ዝሓለፈ ንብረት ዝሓዙን ነጋዶ ምስ ዘጋጥሙ ድማ ብቕልጡፍ ንወተሃደራት ከተማ ክሕብር ተላብዩ። ስዒቡ ዝቐርብ ዜናታት ሃገራት ወጻኢ ክኸውን ዝኸበርኩም ተዓዘብቲ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። መንግስቲ ቻይና ናብ ልኡላዊ ግዝኣት ሃገሩ ዝኾነት ደሴት ታይዋን ምስ ዝካየድ መሸጣ ኣጽዋር ምትእስሳር ከም ዘለዎም ኣብ ልዕሊ ዝጠቐሶም 28 ኩባንያታት ኣሜሪካን 10 ላዕለዎት ኣካየድቲ ስራሕን እገዳ ወሲኑ። እቲ ስጉምቲ መልሰ ግብሪ ናይቲ ምምሕዳር ፕረዚደንት ዶናልድ ትራምፕ ኣብ ዝሓለፈ ሰሙን ንደሴት ታይዋን ልዕሊ 11 ቢልዮን ዶላር ዝዋግኡ ኣጽዋር ንምሻጥ ዘኽእል ውዕል ንምጽዳቕ ዝወሰዶ ውሳነ እዩ። እቲ ናይ መልሰ ግብሪ እገዳ ጸጥታዊ ድሕነት ሃገሩ ንምውሓስ ከም ተወስደ ዝጠቐሰ ሚኒስትሪ ጉዳያት ወጻኢ ቻይና፣ ኣሜሪካ ንደሴት ታይዋን ንምዕጣቕ ተካይዶ ዘላ ፈተነታት ደው ከተብሎ ጸዊዑ። ጉዳይ ደሴት ታይዋን ኣብ ዝምድና ቻይናን ኣሜሪካን ዘይስገር ቀይሕ መስመር ከም ዝኾነ እቲ ሚኒስትሪ ደጊሙ ኣነጺሩ። እዚ ካብ ትማሊ 26 ታሕሳስ ብቕጽበት ተግባራዊ ዝኸውን እገዳ፣ ንዋይ ዘደስክልን መገሻ ዝኽልክልን ከምኡ እውን ምስ ኩባንያታት ቻይና ዝኾነ ንግዳዊ ንጥፈታት ከየካይድ ዝእግድ እዩ። ቻይና ኣቐዲማ ናብ ደሴት ታይዋን ኣጽዋር ክሸጣ ከም ዝጸንሓ ንዝኸሰሰተን ሓያሎ ኩባንያታት ኣጽዋር ኣሜሪካ በብእዋኑ ክትእግደን ምጽንሓ ኣይርሳዕን። ኣሜሪካ ምስታ ደሴት ትገብሮ ዘላ ወተሃደራውን ቁጠባውን ዝምድናታት ካብ ቀንዲ ጠንቂ ምትፍናን ኣሜሪካን ቻይናን ምዃኑ ጸብጻባት ይጠቕሱ። ፕረዚደንት ሰሜን ኮርያ ኪም ጆንግ ኡን እናዓበየ ዝኸይድ ዘሎ ጠለባት ሃገሩ ንምምላእ ኣብ 2026 መጠን ምፍራይ ሚሳይልን ተተኮስትን ብዝለዓለ ክሰፍሕ ኣዚዙ። ፕረዚደንት ኡን ነዚ ትእዛዝ ዝሃበ ትማሊ 26 ታሕሳስ ኣብ ትካላት መፍረ ኣጽዋር ሃገሩ ዑደት ኣብ ዘካየደሉ እዋን እዩ። እዚ ሓድሽ ትእዛዝ ተወሰኽቲ ትካላት መፍረ ኣጽዋር ምህናጽ ዘጠቓልል እዩ። ሰሜን ኮርያ ግዳማዊ ጸጥታዊ ስግኣት ንምምካት ኣብ ዝለዓለ ወተሃደራዊ ተጠንቀቕ ክትጸንሕ ከም ዝግባእ ደጊሙ ዘተሓሳሰበ ፕረዚደንት ኪም ጆንግ ኡን፣ ሃገሩ ኣብ ዝቕጽል 5 ዓመታት ምፍራይ ሚሳይላት ክትቅጽሎ ምዃና ኣፍሊጡ። ኣሜሪካ ኣብ ሓውሲ ደሴት ኮርያ ተካይዶ ዘላ ወተሃደራዊ ምትእትታው ወተሃደራዊ ዓቕማ ከተደንፍዕ ከም ዘገድዳ እያ ሰሜን ኮርያ እትሕብር። እቲ ተኽቷኺ ምትእትታው ምስ ዘየቋርጽ፣ ሰሜን ኮርያ ነቲ ኣብ 2006፣ 2009 ከምኡውን 2017 ዘካየደቶ ኒኩለሳዊ ፈተነታት ክትደግሞ ከም እትኽእል እያ ተጠንቅቕ ዘላ። ቅልውላው ሓውሲ ደሴት ኮርያ ብፍላይ ካብ ዝሓለፈ ዓመት እናኸረረ ከም ዝመጸ ናይ ቀረባ ተዓዘብቲ ይጠቕሱ። ሓለዋ ሰውራ ኢራን ልዕሊ 4 ሚልዮን ሊትሮ ዘይሕጋዊ ነዳዲ ዝጸዓነት መርከብ ኣብ ማያት ወሽመጥ ፋርስ ከም ዝሓዘ ኣፍሊጡ። ኣብታ መርከብ ዝነበሩ 16 ሰራሕተኛታት ኣብ ትሕቲ ቀይዲ ከም ዝኣተዉ ኣዘዝቲ ሓለዋ ሰውራ ኢራን ገሊጾም። ዛጊድ ንመንነትን ስምን ናይታ መርከብ ብዝምልከት ዝተዋህበ ሓበሬታ የለን። ምስ ኢራን ኣብ ዝሓለፈ ሰሙን ልዕሊ 6 ሚልዮን ሊትሮ ዘይሕጋዊ ነዳዲ ዝጸዓነት መርከብ ኣብ ማያት ወሽመጥ ዖማን ከም ዝሓዘ ዝዝከር እዩ። ኢራን ኣብ ዝሓለፈ ዓመታት ኣብ ማያት ወሽመጥ ዖማን፣ ፋርስን ህርሙዝን ኣብ ዝምታ ነዳዲ ከም ተዋፈራ ዝጠቐሰተን ሓያሎ መራኽብ ከም ዝሓዘት ጸብጻባት የረድኡ። ኢራን ኣብቲ ማያዊ ኣካላት ዝካየድ ዘይሕጋዊ ምንቅስቓሳት ንምግታእ ሰፊሕ ወተሃደራውን ጸጥታውን ስርሒታት ከተካይድ ጸኒሓ ኣላ። ኣብ ጽላት ጠፈር እወታዊ ገስጋስ ተመዝግብ ዘላ ኢራን ብውሽጣዊ ዓቕሚ ዘማዕበለተን ሰለስተ ሳተላይታት ናብ ህዋ ንምውንጫፍ መደብ ከም ዘለዋ ኣፍሊጣ። እተን ሳተላይታት ቴክኒካዊ ምድላዋት ከም ዘካየዳን ካብ ርሑቕ ምብራቕ ሩስያ ከም ዝለኣኻን እዩ ዝሕበር ዘሎ። እዘን ሳተላይታት ኣብ ብራኸ 500 ኪሎ ሜትር ብምዝንባይ መጽናዕታዊ ንጥፈታተን ከም ዘሰላስላ ተገሊጹ። ኢራን ኣብ ዝሓለፈ ወርሒ ለካቲት ብውሽጣዊ ዓቕማ ዘማዕበለተን ኣብ መጽናዕቲ ኣከባቢ ዝነጥፋ ሰለስተ ሳተላይታት ብዓወት ከም ዝወንጨፈት ዝዝከር እዩ። ብዘይካዚ እታ ሃገር ኣብ 2026 ኣስታት 20 ሓደስቲ ሳተላይታት ምውንጫፍ መደብ ከም ዘለዋ እዩ ዝሕበር። ኢራን ኣብዚ እዋንዚ ኣብ ዓውዲ ጠፈር ምስ 10 ዝበለጻ ሃገራት ክትስራዕ ክኢላ ከም ዘላ እዩ ዝጥቀስ። ሩስያ ዘቤታዊ ጸጥታዊ ውሕስነት ንምርግጋጽ ሰደድ ኣጽዋር ንግዜኡ ከተወንዝፎ ከም እትኽእል ኣሚታ። ወተሃደራውን ጸጥታውን ስግኣት ሃገራት ምዕራብ እናዓበየ ይመጽእ ከም ዘሎ ዝጠቐሰ ሚኒስተር ጉዳያት ወጻኢ ሩስያ፣ ዋሕዲ ኣጽዋር ከየጋጥም መሸጣ ወተሃደራዊ ንዋት ክውንዘፍ ምዃኑ ኣፍሊጡ ኣሎ። እዚ ከምዚ ኢሉ እንከሎ፣ ሩስያ መፍረ ወተሃደራዊ ንዋት ብቐንዱ ድማ ስትራቴጂካዊ ኣጽዋር ክብ ከም እተብሎ ገሊጻ። ሩስያ ጎኒ እቲ ወተሃደራዊ ዓቕማ ንምድንፋዕ ተካይዶ ዘላ ጻዕሪ፣ ምስ መሻርኽታ ዘለዋ ወተሃደራውን ጸጥታውን ምትሕብባር ብዝለዓለ መልክዑ ከም ትቕጽሎ እውን ሓቢራ። ኪዳን ሰሜን ኣትላንቲክ ኔቶ ናብ ምብራቕ ኤውሮጳ ዝገብሮ ዘሎ ወተሃደራዊ ምስፍሕፋሕ ንሩስያ ወተሃደራውን ጸጥታውን ዓቕማ ክብ ከተብል ከም ዝደፋፍኣ ይፍለጥ። ሩስያ ዝለዓለ ኢድ ሒዛትሉ ዘላ ኲናት ዩክሬን ሳዕቤን ምስፍሕፋሕ ናይቲ ኪዳን ምዃኑ ይግለጽ። ካቢነ ጃፓን ኣብ 2026 ንጽላት ምክልኻል ዘገልግል ኣስታት 58 ቢልዮን ዶላር ኣጽዲቑ። እቲ ኣሃዝ ካብ ናይ 2025 በስታት 4 ሚእታዊት ከም ዝዓቢ ዝጠቐሱ ጸብጻባት፣ ጃፓን ወተሃደራዊ ዓቕማ ንምድንፋዕ ኣውጺኣቶ ንዘላ መደብ ዘእንፍት ምዃኑ የረድኡ። ጃፓን ኣብ ዞባ ኢንዶ ፓሲፊክ ተፈጢሩ ብዘሎ ጸጥታውን ወተሃደራውን ዘይምርግጋእ ክመጽኣ ዝኽእል ስግኣት ንምምካት ወተሃደራዊ ዓቕማ ብዓይነትን መጠንን ክብ ከተብሎ ምዃና ክትገልጽ ጸኒሓ። እዚ ንጽላት ምክልኻል ዝተሰልዐ ገንዘብ ንጠቕላላ ሃገራዊ ባጀት 2026 ናብ 785 ቢልዮን ዶላር ክብ ኣቢልዎ ኣሎ። እዚ ከምዚ ኢሉ እንከሎ፣ ጃፓን ባጀት ምክልኻል ናይ ምዕባይ ዝገበረቶ ውሳነ፣ ካልኦት ሃገራት እቲ ዞባ ተመሳሳሊ ስጉምቲ ክወስዳ ዝደፋፍእ ምዃኑ ተንተንቲ ይጠቕሱ። ሓይልታት ጸጥታ ቱርኪ ኣባላት ሽበራዊ ጉጅለ ዳዕሽ ምዃኖም ንዝጠርጠርዎም 115 ሰባት ኣብ ትሕቲ ቀይዲ ከም ዘእተዉ ሓቢሮም። እቶም ኣብ ከተማ ኢስታንቡል ብዝተኻየደ ስርሒት ዝተታሕዙ ጥርጡራት፣ ኣብ ቅንያት ሓድሽ ዓመት ሽበራዊ መጥቃዕትታት ንምፍጻም መደብ ከም ዝነበሮም ሰብ መዚ ጸጥታ ቱርኪ ኣሚቶም። ሚኒስተር ምክልኻል ቱርኪ እቲ ስርሒት ኣብ ካልኦት ከተማታት ክቕጽል ምዃኑ ብምግላጽ፣ ህዝቢ ምትሕብባሩ ከሐይል ጸዊዑ። ቱርኪ ካብ ሶርያ ሰሊኾም ዝኣተዉ ሽበራውያን ጸጥታዊ ስግኣት ከም ዝፈጥሩላ ብምጥቃስ፣ ሓለዋ ዶባት ክተርር ምዃኑ ክትገልጽ ጸኒሓ እያ። ኣብ ሶርያ ዝንቀሳቐስ ሽበራዊ ጉጅለ ዳዕሽ ኣብ 2019 ከም ተደምሰሰ እኳ ክግለጽ ተጸንሐ፣ ኣብቲ ዞባ ጸጥታዊ ስግኣት ይኸውን ከም ዘሎ ግና ናይ ቀረባ ተዓዘብቲ ይጠቕሱ። እቲ ሽበራዊ ጉጅለ ኣብ ዝሓለፈ ቀረባ ሳምንታት ኣብ ሶርያ ኣብ ልዕሊ ዝርከብ ዒላማታት ኣሜሪካ ኣብ ዘካየዶ መጥቃዕቲ ሰለስተ ወተሃደራት ኣሜሪካ ከም ተቐትሉ ዝዝከር እዩ። ድሕሪ እቲ ፍጻመ ኣሜሪካ ኣብ ልዕሊ 70 ዒላማታት ናይቲ ዕጡቕ ጉጅለ ደብዳብ ነፈርቲ ኣብ ደሴት ሃዋይ ሕቡራት መንግስታት ኣሜሪካ ዝርከብ ንጡፍ እሳተ ጎመራዊ እምባ ኪላውያ ኣብ ውሽጢ ሓደ ወርሒ ብ25 ታሕሳስ ንኻልኣይ ግዜ ነቲጉ። እቲ እምባ ዝመኸኸ ኣኻውሕን ዒግታ ትክን ይተፍእ ስለ ዘሎ፣ ነበርቲ ክስዕብ ካብ ዝኽእል ሓደጋ ክጥንቀቑ ሰብ መዚ ኣሜሪካ ኣዘኻኺሮም። ኣብ ደሴት ሃዋይ ካብ ዝርከቡ ሽዱሽተ ንጡፋት እሳተ ጎመራዊ እምባታት ዝኾነ እምባ ኪላውያ ኣብ 2024 ንመበል 38 ግዜኡ ይነቱ ከም ዘሎ እዮም ጸብጻባት ዝሕብሩ። ደሴት ሃዋይ ብደረጃ ዓለም ሓደ ካብ ንጡፋት እሳተ ጎመራዊ ቦታታት ምዃኑ እዩ ዝጥቀስ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ኣልማዕቲ ጀራዲን ፎርቶ ሳዋ ውሕሉል ኣጠቓቕማ ጸጋታት ክኽተሉ ጻውዒት ቀሪቡ። ኣስናን ብጽሬት ክተሓዝን ቀጻሊ ምክትታል ክግበረሉን ሞያውያን ኣዘኻኺሮም። ኣብ ኢግላ ንኡስ ዞባ ዓዲ ቀይሕ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ዕቤት ኣመዝጊቡ። ኣብ ዜናታት ወጻኢ፣ መንግስቲ ቻይና ኣብ ልዕሊ 28 ኩባንያታት ኣሜሪካን 10 ላዕለዎት ኣካየድቲ ስራሕን እገዳ ወሲኑ። ፕሬዚደንት ሰሜን ኮርያ ኣብ 2026 መጠን ምፍራይ ሚሳይልን ተተኮስትን ብዝለዓለ ክሰፍሕ ኣዚዙ። ሓለዋ ሰውራ ኢራን ልዕሊ 4 ሚልዮን ሊትሮ ዘይሕጋዊ ነዳዲ ዝጸዓነት መርከብ ኣብ ወሽመጥ ፋርስ ከም ዝሓዘ ኣፍሊጡ። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ስዒቡ ዝቐርብ መደብ ጉዳይ ኣብ ዘተ ክኸውን ብወገነይ ግን ሰላም።